ብሎ ኣብርሃም ካብቲ ሓደ ዝገበሮ ምስቴክ ኣብርሃም ንሰበይቱ ሓፍተይ ዝበለ ሰብኣይ እዩ ኣማይራይ ኣብርሃም ኣምላኽ ተዛረቦ ዘረባ ካብዘይ ምምቃል ነዊሕ ዓመታት ዝወሰደሉ እዩ ኣብርሃም ብድኻም ነዳብዮ ኢና ኣብርሃም መጨረሽ ዝኾነ ግን ዓርክ እግዚኣብሔር ይተባሂ እንተ ኣሜን ነወይ ኩሎም ሳራ እምነትኻ ምጉዳ ተላዕለ መልኣኽ ተዛረባ ዘረባ ንሰሓቀት እያ ሳራ ካብ እምነት ካብ ምውፅኣት ተላዕለ ንሰብያናውካ ንሰበይቲ ሰደደት እያ ሳራ ግን መጨረሻ ብእምነት ሓይል ረኸበት እዩ ናብኩም መወዳእታ እዙ እዩ ብሎ ዳዊት ፋይናል ግን ፔተር ናይ ዕነት ጅግና መን ዘይደኸበ መን ዘይወደቀ መን ዘይሰለፈ መን ባይታ ባይታ ዘይከደ ውድቀትኩም ኣይኮነን ሕማ ኣብ ውድቀትኩም ቴንዳ መስራሒ ሕማ ስንፍናኹም ኣይኮነን ሕማ ኣብ ስንፍናኹም ቴንዳ መስራሒ ገዛ መስራሒ ሕማ ካብ ውድቀትኩም ግን ብትሳይ ኣንተ ኣምየ ነወይ ኣብዝወደቅኩ ወስ በልዓወኩ ገዛ ይሰርሕ ካብ የ ትስ መንበሪ ኣይኮነን መንገዲ መወዳእታኹም ሰላም ንዋላ ሓደ ሰብ ክሪዛይስ ክንገብር ኣይፀዋዕና ንዋላ ሓደ ሰብ ክንፈርድ ኣይፀዋዕና ኩሉ ብድኻም ሓልፍ እዩ ኩሉ ብውድቀት ሓልፍ እዩ ኩሉ ብተስፋ ምቁራፅ ሓልፍ እዩ ኩሉ ብጭንቀት ሓልፍ እዩ ኩሉ ብሓቃ ይፍተን እዩ ኩሉ ብመከራ ይፍተን እዩ ፈተና እዩ ዝፈላለ ናይ ገለ ካሊእ ናይቲ ሓደ ካሊእ ገለ ብኢኮኖሚ ይፍተን እዩ ገለ ብጥዕኑ ይፍተን እዩ ገለ ፋሚሊ ይፍተን እዩ ገለ ሽግ ምፅላም ይፍተን እዩ ገለ ብደቂ ንስ ይፍተን እዩ ገለ ብደቂ ተባዕቲ ይፍተና እየን ገለ ፋሚሊ ንፃ ትፈተና እየን ገለ ካብ ወንጌል ወንጌል ስ ፍተን እዩ ከም መጠን መንፈሳውነት ዘበልኩም ኣፋታት ዝፈላለ እዩ ናይ ፍተን ፈተና ዘይሓልፍ ግን የለን ንባዕሉ የሱስ ዝበሃል ወዲ ኣምላኽና ንኣምለኮ ብፈተና ሓልፍ እዩ ንሕና ክንወድቕ ስለዘይወደቐ ጥራይስ ረኣሜ ኣለዎ ክንወደቕ ኣይወደቐ ስለዝኾነ እምበር ኢየሱስ ዝኣክል ከባት ምንታይ ሓሊፍ እዩ ንፈተና ሓሊፍ እዚ ዋላ ሓደ ሰብ ከም ሓደ ኤንጅል ጌርና ከነቐምጦ ኣይንኽእል እዩ ሎሚ ከምዚ ክብለኩም ኣብ ኩሉ ነገራት ክንግል ዓወትናትኩም ወዳእቲ ዓወትናት እዩ ክዛርብ ኢና እግዚኣብሔር ይመስገን ዘይምእማነ ይደግፍ ስበሉ እዎ ኣብ ሂወት እግዚኣብሔር ኣምላኽ ሎሚሽን ኣብ ገሌና ዝገብሮ ዘይምእማንና ክድግፈና